ተመስገን ተመስገን ልበል ደግሜ ከኃጢአት በሽታ ተፈውሼ ባንተ ተመስገን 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 በሽታ ተፈውሼ ባንተ ታምሜ ሪካቶ ሳካታላ ሳካታላ ባንዳ ክበረሉ ኢየሱስ ባንዳ መንፈስ ቅዱስ ተባረክ ተባረክ ኢየሱስ ተባረክ ልዕል በልበለው ሃሌሉያ ወይታ ተባረክ ራፓካታላ ባንዳ ኢላ ፓምፓፓ ሳካታላ ባንዳ መንፈስ ቅዱስ ክብርኻ ይፍሰስ ሃሌሉያ ኦራ ፋንታሲካ ታላባንዳ ሲካታላባንዳ ራፓካታሲካ ታላባንዳ እስኪ ዳውና ሐፍነብ ሃሌሉያ ለትልዑል አምላክ ከነመስግነው ኢና እትዘመስግነን የኽብረን ተጻሒፈ እግዚአብሔር አመስግነው ሃሌሉያ ኦራ ካታፓካታ ሳካታላባንዳ እግዚአብሔር አማኸል ህዝቢ ተጻሒፈ لوم إجابير أما أخلّي بخبره حسنينّي بمنفسه خطّنانعنّي ريكاتو سكتلا باندا ربكتا سكتلا باندا إلى بانتا سكتلا باندا يسوس تبارك بلوا لعلبل بلوا إجابير أبو تبارك كل بأخاس لزخونة تبارك كل بونوس لزخونة تبارك ركاتو سكتلا باندا وشكتلا باندا ريكاتو سكتلا باندا إلى بانتا سكتلا بهتا دي باندا مكاتو سكتلا باندا سكتلا باندا تبارك تبارك اسكن قويتان علا بلو بتاعيت بعلتان إكزابير بس أنا حنا نايت صلوت ناي مزمر أملخو نايت أنات هاللويا نقويتاس قال علا بلو هاللويا دقيمكم علتان إكزابير كاب أملاخ سلزخونه كله كابو سلزخونه إكزابير يباره لما أنت بلو نتاهم زلوا حدش كبره تعطيها بلو نب حدش كبره تعطيها نب حدش كبره تلك أغيها بلو قويتاز بلك بلو لما أنت بلو بحدش كبره بلو كتلك أغيها بلو بناي منفس قدس حيل بلو كتنتكافيها بلو لما أنت بلو كاب حيلنا بحيلي كتكيديها أبتصيون دما بلو أبقد ما أملاح بلو كتقوميها بلو إكزابير مساخاي بلو إكزابير أمس هزبي بلو أما خلاي زلو بلو إكزابير أما خلاي يسوس مسانايو قويتا حيلنايو إكزابير حيلنايو اسكايل التان إكزابير رابا با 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 أورا كاتا با كاتا لما أنت إكزابير كم زيبل الله هالولي لما أنت كم نسر بحيل زوات الله حيلهم زحدس الله إنتم زخفت الله إيدي إكزابير زري الله نا إكزابير نجر زتنكف الله برخات زتنكف الله حيل زتنكف الله زامنا أمياني به زامنا أمياني به ركاتو سكتا إلى بانتا كاتا كاتا نحن تداو تقلي هالولي بلسانة تقلي نحن تداو رابا با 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 ورا باكاتا سيكاتا لا باندا إلى بابا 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 ريبا بابا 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 لما عتنا منفس قدس إسات هالو حيل أملاح هالو كبر أملاح هالو بركات إكزابير هالو ورا باكاتا كاكاتا رابا بابا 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 شبابا بابا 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 شبابا بابا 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 ريبا بابا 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 يكفت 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 ورا باكاتا كاتالا باندا ليكاتو ساكاتالا باندا اسكي دقيمكم نيكزابير العلا بلو بعلتها بتاغيت بعلتها بتاغيت بعلتها بتاغيت هاللويا ويتاي بارخ بفقر أملاح كف كنبلينا هاللويا شاكاتورا باندا سيكاتالا باندا زابير سنايو زابير سناي بلو أنت عمدلو أملاخنا سناي بلو أملاخنا سناي بلو زابير تخل زخيل بلو مساخاي بلو زابير تخل زخيل أما خلنا له بلو
ጎይታ ታማ አኸልናለሁ ብሎ ንጉስ ነገስታት ታማ አኸልናለሁ ብሎ እስከ ዕልልታን እግዚአብሔር ሆነ ሃሌሉያ ራካቶ ሳካታላባንዳ ጎይታ ይባረክ ዝወርሒ ሒዝና የዘለና አርእስቲ ብሉጽ ህይወት ዝብልዩ ብሉጽ አውሽጡ ኸአ ብሉጽ ደገ አመን ደረጃ ምልዋጽ ዝብሪና ነርና ሎሙን ብሉጽ ጉዕዞ ክንብሊና አውሽቲ ብሉጽ ዝብል አርእስቲ አይወጽናን ዘለና ናይ ዝወርሒ እዚ አርእስትና ስለ ዝኾነ ጎይታ ይባረክ ነጣኹም ዘሎ ብሉጽ አርእስቲ ሎም ማዓንተ ለካ በልዎ ኣብቲ ናይ እግዚአብሔር መንግስቲ በልዎ ብሉጽ ጉዕዞ ክትጓዓዝ ኢኻ በልዎ ብሉጽ ጉዕዞ ክትጓዓዝ ኢኻ በልዎ እግዚአብሔር ምሳና ስለ ዝኾነ በልዎ ምሳኻ ስለ ዝኾነ ብሉጽ ጉዕዞ ክትጓዓዝ ኢኻ በልዎ እግዚአብሔር ይባረክ ሎሚ ኩሉ ጊዜ ትጉዕዞ ዝብል ሓሳብ አገዳሲ እዩ ምክንያቱ አምላክ ከይተረፈ ኣብ ምጓዓዝ እዩ ዘሎ ኩሉ ጊዜ ኣብ ምንቅስቃስ እዩ ዘሎ ማለት ስለዚ ናይ ምንቅስቃስ ባህሪ ናይ አምላክ ባህሪ እዩ ናይ ምንቅስቃስ ጉዕዞ ኩሉ ጊዜ መንፈሱ ኣብ ስራሕ ኣሎ ኩሉ ጊዜ ኣብ ፍረ ኣሎ ኩሉ ጊዜ ኣብ ስራሕ ኣሎ ማለት እዩ ስለዚ ከም ኣመንቲ ከም ህዝቢ አምላክ ድማ ጉዕዞና እንታ ክንገብር ኢና ማለት እዩ ክንፍትሽና ብሉጽ ጉዕዞ ዘብሎ እንታይ እዩ ምክንያቱ ዓለም ጉዕዞና እታ ዝኾነ መግለፂ ክህልዋ ክእል እዩ ጉዕዞ ኣብ ውሽጢ መንግስቲ አምላክ ግን ብኸመይ ይግለጽ ክርየና ናብቲ ናይ እግዚአብሔር መንግስቲ ኣብቲ ናይ አምላክ መንግስቲ ጉዕዞ ዝብል ሓሳብ ምክንያቱ ብዘይ ጉዕዞ ኩሉ ጊዜ ነገራት እንታይ ክኾኑ ይክእሉን እዮም ጸልማት ይኹን ዝሓዘካ ይኹን ክተርፍ ኣይክእልን እዩ ነጣኹም ዘለኹም ብልዎ ዘይትጓዓዝ ተኾይንካ ብልዎ ለውጥ የለን ብልዎ ዘይትኸይድ ተኾይንካ ብልዎ ለውጥ የለን ብልዎ ኣብ ምኻድ ብልዎ ኣብ ምጓዓዝ ብልዎ ለውጥ ኣሎ ብልዎ ስለዚ ሰብ ክዛረብ ከሎ ይጓዓዝ ኣሎ ክሓስብ ከሎ ይጓዓዝ ኣሎ ተግባራዊ ዓዲ ምቕያር ኣይኮነን ትጉዕዞ ጉዕዞ ማለት ክትዛረብ ክትሓስብ ኩሉ ጊዜ ከተሰላስል ከለኻ ናይ ጉዕዞ መስርሕ ተካሂድ ኣለኻ ማለት እዩ ስለዚ ጉዕዞ ዝበሃል ከምቲ ናይ ምድሪ ቦታ ምቕያር ኣይኮነን ሰባት ብዙሕ ጊዜ ዓድታት ቀያይሮም ዘይተጓዓዙ ክኾኑ ይኽእሉ እዮም ኣብ ኣምላኽ ምክንያቱ እቲ መዐቀኒ ናይ ጉዕዞ ናይ ሰማይ እንታይ እዩ ዝተፈለየ እዩ ብዙሕ ዓድታት ብዙሕ ቦታታት ብዙሕ ነገር ስለ ዝተቐየረ ይኮነ እንታይ ደኣ ኣምላኽ ኣብቲ መንግስቱ ኣብ ኣምላኽን ኣብቲ እግዚአብሔር ዝደልዮ መንገድታት መደባት ዕላማ ኣምላኽን መንግስቱን ዝሓዘ እንተዘይኮይኑ ምጓዓዝ ኣይጸናሕካን ማለት እዩ ስለዚ ጉዕዞ ካብ ኣምላኽ ፈሊኻ ተሒዝካዮ ኣይተጓዓዝካን መቐረት ናይ ጉዕዞ መን እዩ ኣምላኽ እዩ ስለዚ ካብ ኣምላኽ ወፃኢ ጉዕዞ የለን ጉዕዞ ዘብሎ ንሓደ ኣብ መንግስቲ ኣምላኽ ኣብ ብርሃን ኣብ ሂወት ዝኣተወ ኣምላኽ ተሊብ ትማእኸል ኣምላኽ ተዘይሃሊ ግን እንታይ የለን ጉዕዞ የለን ኣብ ቃላትካ ኣምላኽ ተዘይሃሊ ክትዛረብ ኣይወዓልካ ኣብ ሓሳብካ ኣብቲ ማእከል ሓሳብካ ኣምላኽ ተዘይጸኒሑ ክትሓስብ ኣይወዓልካን ምክንያቱ ኣምላኽ ዘይብሉ ኩሉ ነገር እንታይ እዩ ጉዕዞ የብሉ ንፋስ እዩ ሓሶት እዩ ማለት እዩ ኣምላኽ ዘለዎ ጥራይ እንታይ ጉዕዞ ዘለዎ ሓቂ ዘለዎ ህይወት ዘለዎ ይንቀሳቀስ ኣሎ ትብሎ ማለት ስለዚ ብሉጽ ጉዕዞ ዝበሃል ኣምላኽ ተልይዎ እዩ መዝሙር ዳዊት 46 ኣብ 5 እንታይ ኢሉ ኣምላኽ ከዓ ኣብ ማእኸላይ እዩ ኣምላኽ ከዓ እንታይ ኣብ ማእኸላይ እሞ ኣይትናወጽን እያ ንጽዮን ወይ ንእስራኤል ከምኡ ይብላ ኣምላኽ ከዓ ኣብ ማእኸላይ እሞ ኣይትናወጽን እያ ስለዚ ኩሉ ጊዜ ናይ ጉዕዞ ምስጢር ኣበይ ዘሎ ኣብ ማእኸል ናይ እግዚአብሔር ዘሎ እግዚአብሔር ይባረክ ስለዚ ጉዕዞ ዝብል ሓሳብ ብሉጽ ጉዕዞ ምክንያቱ ኩሉ ይጓዓዝ ግን ብሉጽ ጉዕዞ ዝበሃል ኣብቲ ናይ እግዚአብሔር መንግስቲ ማእከላ መን እዩ ናይታ ጉዕዞ ማእከላ ኣምላኽ ተዘይኮይኑ ኣይተጓዓዝካን ብፍጽም ከዓ ወላ ሓንቲ ኣይሰራሕካን ስለዚ ስራሕ ማእከሉ ኢየሱስ ተዘይኮይኑ ዘረባ ማእከሉ እግዚአብሔር ተዘይኮይኑ ምብጻሕ ማእከሉ እግዚአብሔር ተዘይኮይኑ ዝኾነ ኣብቲ ናትካ ሰንተር ቦታ ወይ ማእከል ቦታ እግዚአብሔር ተዘይሃልዩ ወላ ሓንቲ ጉዕዞ የለን
እግዚአብሔር ይባረክ ስለዚህ ነጥቃሁም ዘሎ ብሉጽ ጉዕዞ ትጓዓዝ ኣለኻን የለኻን በልዎ ሓንቲኻ ክትፍትሽ ዘለካ በልዎ ማእከል ኩሉ ጉዕዞኻ መን ነይሩ በልዎ ስለዚህ ኣብ ዝኾነ ትንቀሳቐሱ ከለኹም ኢድኩም ዲ እግርኩም ዲ ሓሳብኩም ዲ ቃላትኩም ዲ ማእከል ኩሉቲ ዝነበረ መን ነይሩ ክትፍትሽ ኣለካ ማእከልቲ ዝነበረ ጉዕዞ ኣምላኽ ተነይሩ ተጓዒዝካ ማእከልቲ ምንቅስቃስካ ኣምላኽ ተነይሩ እንታይ ተንቀሳቒስካ ማእከልቲ ዘረባኻ ኣምላኽ ተነይሩ ተዛሪብካ ዝዛረብ እኮ ይሰኣነን ኣብ ብሉይ ኪዳን ዝዛረብ ኩሉ ይዛረብ ነይሩ እግዚኣብሔር ግን ኣፍ ዝኾንዎ ሰባት የተንሰ ነይሩ እንታይ ክኸውን ኣብ ማእከልቲ ህዝቡ ዘረብኡ እንታይ ክኸውን ክስማዕ ቃለይ እንታይ ግበርዎ ንእስራኤል ተዛረብዎ ንህዝበይ ተዛረብዎ ምክንያቱም ማእከል ናይቲ ዘረባ መን ክኸውን እግዚኣብሔር ክኸውን ማእከል ናይቲ ምንቅስቃስ መን ክኸውን ኣምላኽ ክኸውን ስለዚ ውጽኢት ናይ ጉዕዞኻ ውጽኢት ናይ ስራሕካ ውጽኢት ናይ ስድራ ቤትካ ውጽኢት ናይ ኩሉ ማእከል እግዚኣብሔር ተኾይኑ ትጓዓዝ ኣለኻ ብዘይ ገድስ ካብ ሰድያተስ ኣይተተስ ዓዲ ቀይር ኣይተቀይር ግን እግዚኣብሔር ዝሪኦ እንታይ ትገብር ኣለኻ ትጓዓዝ ኣለኻ በዚ ጉዕዞ ብደገን ድሕር ዓቂንካዮ ከስዕተካዮ በቲ ናይ ኣምላኽ መንግስቲ ተዓቂንካዮ ግን ማእከል ጉዕዞ ናይ መንግስቲ ኣምላኽ እዩ ብዘይ ኣምላኽ ኣብ መንግስቱ ምጓዓዝ የለን ስለዚ ንሕና ኸኣ ከም ደቂ ኣምላኽ ከም ናይ እግዚኣብሔር ህዝቢ ማእከል ናህና ምጓዓዝ መን ክኸውን ኣለዎ እግዚኣብሔር ክኸውን ኣለዎ ጥራይ ደይኮነ ኣባይታ ንሱ ክመርሕ ኣለዎ እስራኤል ዝርድኦም ነይሩ ሙሴ ዝተረዲይዎ ክብርኻ ዘይወፅእ ተኾይኑ ቀቅድመና ዘይመርሕ እንድሕር ኮይኑ ካብ ዘለናዮ ኣይተውፃና ምክንያቱ ጉዕዞ ብዘይ ባኣኻ ኣይካልን እዩ ጉዕዞ ብዘይ ባኣኻ ኣይብፅሓን እዩ ስለዚ ቅድሚት ወፂ ዝመርሕ ቅድሚት ኮይኑ ኣብ ዘረባኻ ዛረብ ቅድሚት ኮይኑ ኣብ ሓሳብካ ዝሓስብ ቅድሚት ኮይኑ ኣብ ስራሕካ ዝሰርሕ ኣምላኽ እንድሕር ኮይኑ ጥራይኻ እንታይ ትኸውህ ኣብቲ መዓልቦኻ ትበፅሕ ማለት እዩ እንድሕር ኣብቲ ትመርሖ ዘለኻ ስራሕ ኣብቲ ትዛረቦ ዘለኻ ዘረባ ኣብቲ ትዘብሮ ዘለኻ ተገልግሎ ኩሉ ኣምላኽ ተዘይመሪሑ ኣብ መዓልቦኻ እንታይ ኣይኮነን በቲ ናይ ኣምላኽ መንግስቲ ኣይትበፅሕን ኢኻ ምክንያቱ ቀንዲ ቀላሳይ ካልእ እዩ ዘሎ ማለት እዩ ጎይታ ይባረኽ ስለዚ ናይ ጉዕዞ መግለፂ ይበልዎ ነጣኹም ዘሎ ኣምላኽ ባዕሉ ይበልዎ ጉዕዞ በቲ ሳይንስ ወይ ዓለም ኣብ ዝቕመጠ ጉዕዞ ክንዛረብ ኣይንደሊን ኢና ምክንያቱ ንሱ ብዘይ ኣምላኽ እዩ ኣብ መንግስቲ ኣምላኽ ግን ኣምላኽ ተልዩ ጥራይ እዩ እንታይ ዝኸውን ጉዕዞ ዘሎ ጎይታ ይባረኽ እስኪ የማና ኢልኩም ሓፍ ኣብሉ ጉዕዞ ብዘይ ኣምላኽ በልዎ ኣይተጓዓዝካን በልዎ ጉዕዞ እውን የለን ብዘይ ኣምላኽ በልዎ ንደቂ ኣምላኽ በልዎ ንደቂ መንግስቱ በልዎ ብዘይ ኣምላኽ ጉዕዞ የለን እግዚአብሔር ማእከልካ ግበሮ በልዎ ኣምላኽ ማእከልካ ግበሮ በልዎ ኣይክትናወፅን ኢኻ በልዎ ኣይክትድሕርን ኢኻ በልዎ ኣይክትሓፍርን ኢኻ በልዎ ኣይክትናወፅን ኢኻ በልዎ ኣምላኽ ማእከልካ ግበሮ ማእከል ስራሕካ ግበሮ ማእከል ዘረባኻ ግበሮ ማእከል ኣገልግሎትካ ግበሮ በልዎ እግዚአብሔር ማእከሉ እንተኾይኑ በልዎ ኣይክትሓፍርን ኢኻ በልዎ ክትፈሪ ኢኻ በልዎ ክስስን ኢኻ በልዎ ክትበዝሕ ኢኻ በልዎ ክትዓቢ ኢኻ በልዎ ኩሉ ግዜ ሰዓሪ ክትከውን ኢኻ በልዎ ኩሉ ግዜ ሰዓሪ ክትከውን ኢኻ በልዎ እስከ ዕለታን እግዚአብሔር ሆነ ሃሌሉያ ሪካታ ሳካታ ላባንዳ ጎይታ ይባረኽ ስለዚ ኣምላኽ ብኸመይ ኢና ኣብ ኩሉ ጉዕዞና بتخكل معكل مخانو كان استوعل اتي قندي بلص غعزو نسي سلازي كتفتشوا زلكم نطبي نسي بلص غعزو تغعيسكا اندهر كوينكا املاح نيرو مالتي نبرو بلص غعزو يلن سلازي اب كله فرا صبوق تفريخه املاح سلازنبري حقوس توعيل من سلازنبري እግዚአብሔር ማእከል ስለዝነበረ ኣብቲ ቤት ምስሳን እንድሕር መጺው ማእከሉ ኣምላኽ ስለዝኾነ ጎይታ ይባረኽ ስለዚ ኣምላኽና ኣይሕፍርን እዩ ኣምላኽና መበርትዕ እዩ ኣምላኽና መሰሰን እዩ እግዚአብሔር ሓይልና እዩ እግዚአብሔር ኩሉ ግዜ ምሳና እዩ ኣምላኽ ኩሉ ግዜ እንታይ ምሳና እዩ
ጎይታ ይባረክ ስለዚህ አምላኽ ሒዝካ ንድሕሪት የለን በልዋ ንጣኸም ዘሎ ንቕድሚት ጥራይ ይበልዋ ስለዚህ ሓደ ኣብ ብሉይ ኪዳን ክወስደ ክልተ ነቢያት ክወስደ ቀዳማይ ወሲደ ዘለኹ ነቢ ኣምባቆሜ ኣብ ኣምላኽ ኣብ ጉዕዞ ምርኣይ ማለት እዩ መጀመርታ ነቢ ኣምባቆም ኣብቲ ሓሳብ ምዕራፍ ሓደ እንታይ ይብል ኣምላኽ ምርኣይ ስለ ዝሰኣነ ጥርዓን ናይ ኣምባቆም ንርኢ ማለት እዩ ምክንያቱ እቲ ዝነበረ ህሉ ኩነታት ንኣምባቆም ከም ናይ ኣምላኽ ሰብ እንታይ ገይርዎ ሕቶ ፈጢሩሉ ምክንያቱ ኣምላኽ ኣብቲ ጉዕዞ ናይቲ ዝነበረ ሽዑ ኩነታት ምክንያቱ ነቢ ኣምባቆም ቅድሚ 600 ዓመት ኣቢሉ ቅድሚ ልደተ ክርስቶስ ዝነበረ እዩ ክርስቶስ 2000 ዓመት ገይሩሎ ቅድሚኡ ቅድሚ 6 ዓመት ዝነበረ ነቢ እዩ ኣብቲ ሰዓት እቲ ኣብቲ ግዜ እቲ እንታይ ነይሩ ማለት እዩ ውድቀት ርእዩ ማለት እዩ ብዘይ ኣምላኽ ኩነታት ክስስን ከሎ ርእይዎ ስለዚ ነዚ ሓሳብ እዚ እዩ እንታይ ርእዩ ኣብቲ ጉዕዞ ኣምላኽ ናይ ምርኣይ ብቕዓሲ እዩ ስለዚ ኩሉ ግዜ ኣብ ጉዕዞ ቀዳመይቲ ትኹረት ክትወሃባ ዘለዋ እንታይ ኣሎ ኣብ ዝኾነ ምንቅስቓስካ ማለት እዩ ኣምላኽ ክትርኢ ኣለካ ኣብ ውሳነታትካ ኣምላኽ ክትርኢ ኣለካ ኣብቲ ማእከል ዘለኻዮ ኩነት እንታይ ክትርኢ ኣለካ ኣምላኽ ክትርኢ ኣለካ ኣምላኽ ክንቀሳቐስ ተዘይርኢኻ ደው ክልካ ክትሓስብ ኣለካ ስለዚ ኣምባቆም ነዚ እዩ እንታይ ኣቕሪቡ ተኻትዒ ወይ ድማ ጥርዓን ኣቕሪቡ ኣምባቆም ሓደ ኩሉ እቲ ምዕራፍ ከነብቦ ንኽእልና ኣብ ናይ መጀመርታ ሓደ 13 ግን ውርድ ኢልና እንተሪእናዮ እንታይ ይብል ኣዒንትኻ እኩይ ንምርኣይ ኣዝየን ፅሩያት እየን ኣበሳ ክጥምት ኣይኮነልካን ስለምንታይ ነቶም ጠለምቲ እትጥምቶም ከመይከ እትረሲእ ነቲ ካብኡ ዝጸድቕ ክውሕጦ ከሎ ትምትብል ኢሉ እትረሲ ነቲ ካብኡ ዝጸድቕ ክውሕጦ ከሎ ጸለማት ክጓዓዝ ከሎስ ከመይልካ ክሰቕትል ዘለኻ ኢልዎ ምክንያቱ ምውሓጥ ናይ ምንታይ ዝርኢ ዘሎ ናይ ጸልማት ስለዚ ኣምባቆም ምርኣይ ሲኑ ኣምላኽ ኣበየሎ እከይ ንጻድቕ እንታይ ይገብር ኣሎ ይውሕጥ ኣሎ ስለዚ ኣብዚ ጥርዓን ዘቕረበሉ ኣብ ምዕራፍ 2 ኩሉ ከተንብብዎ ኢኹም እታ መልእኽቲ ጥራይ ክወስድ እየ ኣነ ኣብ ምዕራፍ 2 እንተሪኢኹም ግን ሽዑ ሓሳባቱ ናብ ምንታይ ኣትዩ ብዛዕባ እቲ ክትዕይ ንሱ እንታይ ምዕራፍ 1 የንብብ ኣለኹ ኣመን ፍቕዲ 1 ምዕራፍ 2 እንታይ ከም ዝዛረበኒ ኣነ እንታይ ከም ዝምልሰሉን ተጠንቂቐ ክርእስ ኣብቲ መሐለወይ ደው ክብል ኣብ ልዕሊ ግንቢ እውን ክቐውም እየ ኢሉ ስለዚ ጠሪዕሎ ኣብቲ መሐለዊ ኮይኑ ድማ ንእግዚኣብሔር እንታይ ይገብረሎ ዝርርብ ተዘራሪቢ ይፅበለ ማለት እዩ ውርድ ኢልና 2-3 እንተሪእናዮ ኣምባቆም እንታይ ኢሉ እቲ ራእይ ኣይድንጉይን ኢሉ እግዚኣብሔር ተዛሪቡ እንተ ደንጎዮ ኸ እንታይ ግብሮ ፀሓፎ ተጸበዮ ዝብል እንታይ ሰሚዑ ካብ ኣምላኽ ሰሚዑ ውርድ ምስ በለ ግን እንታይ ኢልዎ እግዚኣብሔር ጻድቕ ግን ብእምነት እዩ ዝነብር ኢልዎ ምክንያቱ ናይ ኣምላኽ ህዝቢ ብምንታይ ዝጓዓዝ ብእምነት እዩ ዝጓዓዝ ይብል ኣሎ ትሪኦ ዘለኻ ናይ ጸልማት ምውሓጥ ጥሪት ልትኸሎ ጻድቕ ግን ብምንታይ እዩ ዝነብር ጻድቕ ግን ብምንታይ ዝጓዓዝ ብእምነት እዩ ዝጓዓዝ ኢልዎ እግዚኣብሔር ጎይታ ይባረኽ ስለዚ ከርእዮ ደልዩ ኣምላኽ ኣብኣ ከም ዘሎ ኣብ ማእከልቲ ዘለኻዮ ኩነታት ኣለኹ ይብል ኣሎ ስኻ ጥራይ እንታይ ትግበር ካብ እምነት ኣይትውፅእ ጻድቕ ብምንታይ ዝነብር ብእምነት እዩ ዝነብር ነውፅ ክትርኢ ትኽእል ኢኻ ርክሰት ክትርኢ ትኽእል ኢኻ ጸልማት ዝውሕጥ ክመስል ክትሪኦ ትኽእል ኢኻ ግን ኣብ ማእኸልቲ ጸልማት መን ኣሎ እግዚኣብሔር ኣሎ ዛስዋይ ጻድቕ ብእምነት ኢና ኣምላኽ ዝሪኦ ማለት እዩ ጎይታ ይባረኽ ዛስዋይ ነዚ ነቢይ እግዚኣብሔር እንታይ ይገብረሎ ይመልሰሎ ምክንያቱ ምርኣይ ሲኑ ስራሕ ኣምላኽ ኣብ ልዕሊ ጻድቃናት ፀብለል ክብል ደልዩ ግን ኣይረኣየ ኣምላኽ ግን ይመልሰሎ እንታይ ኢልዎ ጻድቕ ብእምነት እዩ ዝነብር እቲ ዘሎ ራእይ እንተ ደንጎየ እውን እንታይ ክኸውን ተጸበዮ ንምንታይ ምጽባይ ዘድልየካ ምጽባይ እንተልዩ ጻድቕ ብምንታይ ዝጽበ ብእምነት ይጽበ ጎይታ ይባረኽ ሎማ አንተ ኣብ ማእኸልና ዝደንጎየኩም ተልዩ ብእምነት ምጽባይ ክኸውን እዩ እግዚአብሔር ርእይዎ ኣሎ እግዚአብሔር ርእይዎ ኣሎ ሓድሽ ነገር ክኸውን እዩ ሓድሽ ምርኣይ ክትርእዩ ኢኹም የመና ኢድኩም ሓፍ ኣበሉ ሎማ ኣንቲ ዘይረኣየኩም ነገር ተልዩ ምርኣይ ክኸውን እዩ
مغنياتو النبي امباقوم انتاي ريو إدي እግዚአብሔር كري دحر هاللويا أملاخ أبي الليلو بقى تريعو مالتيو تلمات يقول ببال الليلو جن أملاخ انتاي لو لما أنت تحت كوني خا كتري خايلو أمباقوم مرأيك جمري هاللويا لما أنت كتري خو لما أنت مرأيك هون الكومي قبل علت زلهم أخونا تحت مرأيك خواني حدش نجر كتري خا حدش نجر كتري خي بس كزامن أمين يفر زامن أمين يفر إذا بيز سوق بلن كأتيلو تسفى نأملاخ زرب سلز تردو أم معرف سلز تكيدو معرف سلز تورد تلنا تقولتن مسجانا جميرو نتأمل دلو تقولتن مسجانا تراي جمر بلو ناتكا قدا أيدون جين بلو يمتى يزلو يسرح يزلو بلو أيدون جين بلو يمتى يزلو بلو تسألي أمسجن تراي بلو أملاخ بسرح يزلو بلو أملاخ بتالكه قبري بلو ركاتو سكاتا لافاندا حلف فينا توردنا نتوي جزينا مقطب كاب سلسته أمباقوم عبت مجرش تنتايلو أتي كاب عسر شو عتا خنبوبيه بلس أيكت عم ببن أب أتحالتو وين فرق أيكلون فرق أولي كتألم جروه مجبي أيكبنيو أباجي كاب دم بختف أحاون أبدم بتات كسانين أنا إجزابير به كبل بأملاخ مدحني الكبليلو إجزابير تقوي تايلو حيليلو أمباقوم نبي متيو حدا دايمنشن عاتي جبوتاي صغير زلو اتي اغزابير اتقويتان تاي حيليلو نيغرين تاي غبرن كم إيرابي يغبرن يلو اذا اكل دايمنشن يخفيتو هاللويا ابريخ بوتا انت يلو يقومني يلو مالتي لما انت ابريخ بوتا تقوم يخو اغاركم كمنا إيراب زخونالو اغزابير حيلها مخانو خطريخه اغرخا اغزابير مخانو خطريخه جزعات كامله مخانو خطريخه اسكزا من امين يفه أمباقوم دحرو دايمنشن سلسته وجنة أملاخ ريو حيلي فتنة جزءات ريو تايريو إذا أبير تقويت أنتايو حيلي أتخيل عايز رأيه خا ناي فتنة قداي اجري نجري كأهم تها قبرني كم إيراب كقبرني إيراب مالت أبساعات 9 كيلومتر تقوعز ويت فتان فترتها مالتي لا بس يا تقوي بس حيلين بر 5-4 زقيران بس إيراب جن 9-8 كيلومتر بساعة تغي سلزي أفتنة ون آتيك زي عبيرون أب قداي لما أنت تزحله لما أنت زدونجي لما أنت زدحريك زي عبير تهجبري زفتن منفسك لك أخي زفتن منفسك لك أخي لما أنت دونجي زبل منفس لما أنت مفتانك خوري مفتانك خوري مفتانك خوري يا ملاك حفبل لما أنت أبز دنجو خايو مفتانك خوري مفتانك خوري موتاك خوري جزعات كتاتيها التجزء بوتات كتاتيها التجزء بركات كتاتيها التجزء سلام كتاتيها لما أنت ناي بركات جزعات كحلفك هاي ناي مفتان ساعات كخوري زأمنا أميني به زأمنا أميني به كل جزء قعزون دحر هاللي سلسته وجن كتفتشوا قالكم حيلي فتنة جزءات زين أملاخ دحر زي بلن قعزو يلا أمباك مجرشتان تايريو إجزابه الريو أبي ريو إجزابه حيل مخان الريو قال أي فتنته إجزابه مخان الريو سالسايكي أبريخ بوتا زقوم من مخان الريو إجزابه مخان الريو قويت هاي بارخ لما أنت أبريخ بوتا زقومكم إجزابه مخان خطريه خو نسود ما أبريخ بوتا خجزاك هاي أبز خبدك خجزاك هاي أبرختك خجزاك هاي أب سلامك خجزاك هاي أفرخها خجزاك هاي أبيتك خجزاك هاي أب عليتك خجزاك هاي اسك زامنا أميني فه زامنا أميني فه اسك علت ثاني زابير هون هاللويا ريكاتو ساكاتا لاباندا ويتاي بارخ لومي قعزخا أم الله بعلو انتها قبري كوك أصوري قويتا سنايو اسك أم الله حيلي يبالو زابير تقويتا بالو حيلي يبالو زابير تقويتا بالو حيلي يبالو لوم مفتان كخوني بالو لوم مفتان كخوني بالو زابير يبارخ تقال أي قعزو نبي ساميل لحزب إسرائيل أبتغكل تيكوراسي ويدما أبتغكل ملكتها ومحدرها زملسي أبقعزو زملسي قدما يسمعني معرف 14 حدا ترينا يو بيت إلي كاب قعزو وزيا بيت إلي تاي كوينا كاب قعزو ناي أملاخ وزيا قال مخري تسأل ما تمزي مالي
ቀዳማይ ሳሙኤል ምዕራፍ 4:11 እንታይ ይብል ታቦት እግዚአብሔር ካ ተማረኸ ይብል ከቢዲ ታቦት አምላኽ አብሊ ኪዳን ተባረኸ ማለት ወላ ሓንቲ ይብልካን ጸላእትኻ ብልዕለኻዮ በረኸት ካባኻይ ዝሃድም ሰላም ካባኻይ ዝሃድም ወላ ሓንቲ የለን አፊት ጸላእትኻ ተሰዓርቲ ኢኻ ትኸውን ከቢድ እዩ ተዓንተቡ ዝብልኩም ማለት እዩ አምላኽ ኣብ ማእኸልካ እንተዘይሃሊ በረኸት የለን ምኻ ህዝቢ አምላኽ ኢኻ ስለዚ ንእስራኤል ሓደ ካብተ ከቢድ ዝነበረ ዘእወዮም ኣውያት እንታይ እዩ ታቦት አምላኽ እንታይ እዩ ተማሪኹ which means ናይ በረኸት ምንጭ ንሱ እዩ ናይ ሰላሞም ምንጭ ንሱ እዩ ናይ ዓወቶም ምንጭ ንሱ እዩ لما أنتي እግዚአብሔር ኣብ ማእኸልቲ ኩሉ ዘለኻዮ ናይ በረኸት ቦታ ከሰስነካ እዩ ከፍሬካ እዩ ከዕብየካ እዩ ስለዚ አምላኽ ተማሪኹ ማለት بخالق تتحيزو مالتي سبات بخالق مستتحزو أملاخ يكون المسؤوم زي الله سرح يوم كسرحو زي يقولوا فرومي تايزخون زدانا به سلام من تايزخون زقفف بر أملاخ قالو منياتو تمس أملاخ مقعز مسوق أرزكا مس أملاخ زلو زرب تتأو مسبلة يخان تايتخون نقرات تتأو زبل سلام تتأو يبل كدان ناي كبري انتاي خون يقنطت واي أملاخ ما أخل حسابك أيكون أملاخ ما أخل جزاها أيكون أملاخ كله من كسر عسكا أيكون دك إلي أملاخ ما أكلهم سل زين بريم تاي كوين من هبرخ ستاتيو كبدون كوين ما أكلهم ما أكلنا تكا قداي كبدخان تخينو انتاي هاتخون أملاخ قعزو قدو يبلو أبقال أملاخكم يلو كبدوم زا أملاخ وميلو أب حدش كده كبدوم تاي زا أملاخ سلزي تاوت خنه كالو مالت تاوت تقمت الله مالتي انت حر كبدخا تاوت كوينوكا انت خو قبركاي كاب قعزو أملاخ كاليكاي يتحايلها كوتسيو مغنياتو زبصحكايو قعزو كامني كاب أملاخي زلخايو برخت كامني كاب أملاخي زلخايو سلام كامني كاب أملاخي سلازي ما أكل بوتها خلي جزء قدامي نص تزي هاليو ممرا خلو دالو ممرا خلو إسرائيل كو حزبمي تأليمهم دي كيدان زلو حزب كوي أي تألمو منكو زابيركم مسؤمي زلو أبى السرارة حاجة انتاي كوينو واتيم أبصراح يا مكو واتيم تابوتهم أبصراح كم زمارة كوينو نمنتاي أبتمسوي أملاخ زي خبر نجار كيرو تحرق ما أكلت قداي بيتي إلي اختف جميرة مالتي بيتي إلي تاي خوينا تأفيا نزل نجار زي نبوت أوزمة لسمني قدامي سامي معرف شو عته معرف شديشته تابوت كملس كله أبى قدامي سامي معرف شو عته جن حدا قعزو زت عراري نبي نيرو نبي ساميل قدامي ساميل كانوا وصينا نمنتايو إزي نمهارو زلنا ما أكل أملاخ ما أكل كل انتنانا كوينو بمرعي كنحزو أملاخ ولو مسانا زي كونسي بمرعي كنحزو عند حرت الزارب وعلكا قلنا تزارب كاي زربا زي تري انت الليها أملاخ دي حليفو سخادي حليف كايو كنتات دي حليف كاي أي رأى خيون سلازي نسرحكا كتريو لك منيو زمر حزلو مني بتسري ما أكلنا يتسرح زي مالتي هجا أملاخ مساخا يلن كاب أملاخ أي تولد كان يكونن أبسرحكا أمنك أسكا جن ما أكل بوتها من الله إذا أبهر ديزلو يو تزي كوينو أنت يخوني مالتيو أب سرح قدامي نسك خونا يكلني ديابلوس قدامي من قسا أسخ خونا بعلم نفسهم من ديابلوس يهبو نفسه زيهب أهب تمني نفسه زيهب سين تاي خونا يكلني بزمدري أهب تمني سألماتهم تفولتها زم كلهم مليونيرات زرعهم زم كلهم درفتي ستار زخونو مليون اند مليون زاتو نفسهم نتسألمات مسحاب يمتاي زخونو مليون جنزب سفس
መንፈስካ በውልድነት አምላክ መስተቀመጠ ነፍስኻ ንዝሃብካ ያይኻ ትህብትም ማለት እዩ ነፍስኻ ንዝሃብካ እንታይ ኸው ትህብትም ትብልጽግ እግዚአብሔር ዝበለካ ቦታ ትበጽሕ ደቂ አምላክ ኮይኖም ስለምንታይ ገንዘብ አይሕዙን ስለምንታይ በረኸት አይሕዙን ስለምንታይ ቦታ ስልጣን አይሕዙን ስለምንታይ ገዛዕታ አይኮኑን ነፍሶም አይሃቡን ዲያብሎስ ከይተረፈኸበካ ተኾይን እንታይ ሃኽትቦ ዘለካ ነፍስኻ ክትወለካ ስለዚህ ነፍሱ ዘይሃበ እቲ ኣብ ክርስቶስ ብውህበት ዝተዋሃበካ ሃብቲ ኣብዚ ምድሪ ዝኽትገልጾ ኣይትኽእልን ሃብቲ ኣብ መንግስቲ ኣምላኽ ውህበት እዩ ንመንፈስካ ይግን ተዋሂቡ ዘሎ ኣብ ነፍስኻን ኣብ ምድሪ ክግለጽ ግን ነፍስኻ ነመን ትህብ ኣለኻ እዩ እግዚአብሔር ነፍስኻ ከኸብካዮ እቲ ብወዲ ዝሃበካ ነፃ ውህበት ኣብ ምድሪ ኣይተውርዶን ኢኻ ነፍስኻ ንዝሓዘ ዘውርደካ ማለት እዩ ዳውንሎድ ዝገብረካ ስታይ ነፍስኻ ንዝሓዘ ስለዚህ ነዚ እዩ እግዚአብሔር ናይ ነፍስኻ ምንቅስቃስ ዝግደስ ዘሎ ማእከል ነፍስኻ መን እዩ ማእከል ሓሳብካ መን እዩ ማእከል ፈቃድካ መን እዩ ማእከል ኣእምሮኻ መን እዩ እዚ ማእከል እንድሕር ዘይኮይኖ ነቲ ውህበት ኣብ ሰማያት ተረስተኻዮ ናይ እግዚአብሔር ኩሉ ጉዕዞ ክትጓዓዞ ኣብ ምድሪ ኣይትኽእልን ነበር ከም እንዳበሉ 50 ዓመት ሰቢኾም ሳንቲም ከይሓዙ ኸይዶም እዮም ብዙሓት ተረስቲና ኢና እምበር ኣባይታ ዝሓዝዎ የለን ዋይ እንተይልካ ናይ ነፍሲ مخفات سلزي يمسى ديابلوس كنت أجر نفسها هبني إذا سبزي دلي نيريل نمنتاي كهوب كجبرة انتاي كجبرة كهوب كجبرة تخويني كحتى انتاي كحتى نفسك كتبني نفسها جن كتبني بنفسي زشايت منفس بنجارات هيكون زشايت منفس بمتاي شايت بنفسي زشايت እግዚአብሔር ከይተረፈ መንፈስ ምሳበካ ነፍስኻ ክትበይ መንፈስ ይብካለሉ ወሊድካ ዘለ ነፍስኻ ተዘሂብካ ኣብዚ ምድሪ እዚ ንኣምላኽ ሓላፍነቱን መንግስቱን በረኸቱን ከተብጽሕ ኣይትኽእልን እያ ስለዚ እዚ እዩ ታቦት ምስተማረኸ እንታይ ስለ ዝኾነ እዮም ደቂ ኤሊ ነፍሶም ባህ ዝብሎም ስለ ዝገበሩ እዩ ትምኒቶም ባህ ዝብሎ ስለ ዝገበሩ እዩ ኣብ ማእኸልቲ ኣገልግሎት እንታይ ኣይገበሩን ኣምላኾም ማእከል ኣይገበሩን ስለዚህ ታቦት ካብ ቤት ኤሊ ወጽያ አገልግሎት ወጽያ ስራሕ አምላኽ ቀላሰ ዝነበረ ኣብ ቤት ኤሊ እንታይ ኮይኑ ወጽዩ ሳሙኤል ነዚ ይመልሱ ነትጉዕዞ ነቢ ሳሙኤል ካህን መስፍን ተናይ መጨረሻ መስፍን ሰለስተ ዓይነት ዳይሜንሽን አቲ ዘገልግል እዩ በተሓደ ከም ንጉስ መስፍን ይኸውን በተሓደ ካህን እዩ በተሓደ ነቢ ይርኢዩ ስለዚህ ነዚ ግዝአት በሰለስተ አገልግሎት ዘገልግል እግዚአብሔር ዝሓረየ በህፃንነቱ ንዓይ ካህን ክትኮን ነቢ ክትኮን መስፍን ክትኮን ዝበሎ እንታይ ገይሩ ኣብ ቀዳማይ ሳሙኤል 7 እንድሕር ወርድ ኢልና ሪና እንታይ ብል ንእስራኤል ናብ ቦታ ኣኽመልሳ ከሎ ልብኹምን ብምሉእ ልብኹምን ሓሳብኩምን ናብ መን ተመለሱ ናብ ኣምላኽ ተመለሱ ኢሉ ናብ መን ናብ እግዚአብሔር ተመለሱ ብምንታይ ብምሉእ ልብኹምን ሓሳብኩምን እንታይ ማለት እዩ ነፍስኹም ወጽኢሎ ልብኹም ወጽኢሎ ስለዚህ ናበይ ተመለሱ ናብ እግዚአብሔር ተመለሱ ድሕሩ ቀጥታ ተሪኢኹም እንታይ መጽዩ ፍልስጤማውያን ኣብ ዝሪኦም ዝነበሩ ጸላእቲ ከጥቅዕዎም መጽይ ዝብል ህዝቢ እስራኤል ምስ ተመለሰኻ ንሳሙኤል ኣብ ጸላእትን ዓወት ምእንቲ ክኸውን ጸልይ ኢሎሞ ሳሙኤል ጸልዩ ምስ ጸለይ እንታይ ኮይኑ እስራኤል ስዒሩ እንታይ ስለ ዝኾነ ቴዎክራሲ ወይ ከዓ ኣምላኽ ኣብ ስራሕ ስለ ዝተመለሰ ኣምላኽ ምንታይ ስለ ተመለሰ ኣብ ማእከል ህዝቡ ስለ ዝተመለሰ እቲ ናይ ዓወትካ ምኽንያት ኣምላኽ ስለ ዝኾነ እቲ ንጸራእትኻ ንተጻረርትኻ ምሽናፍ ናይ እግዚአብሔር ምስጢር ምኾኑ እንደገና ምን መሊሶ ሳሙኤል መሊሶ ብዙሕ ጊዜ ንዳናገሪና ኩነታት ይመስልና ገለ መስልና ዓቕምና መስልና ሰብ መስልና ገለ መስልና ኖ እቲ ምስጢር መኒ እግዚአብሔር ድሕሪኡ ሳሙኤል እንታይ ኢሉ እግዚአብሔር ክሳብ እዚ ረዲእና እዩ ልነታ ቦታትያ እንታይ ኢልዋ
ኤቨን ኤዘር ይልዋ ሎማ አንተ ኤቨን ኤዘር ዝኾነ ልሰባለ ሎሚ ኤቨን ኤዘር ዝኾነ ልሰባለ እግዚአብሔር ክረዳአካዩ እግዚአብሔር ክረዳአኪዩ እስኪ ዘአመነ አሜን ይበል ዘአመነ አሜን ይበል ጎይታ ይባረክ ስለዚህ እዚ ክልተ ሓሳብ ኣብ ጉዕዞ ብሉጽ ጉዕዞ ተጓዒዝካ ተባሂልካ ክትፅዋዕ ተኮይኑ ናይ ብሉጽነትካ ውፅኢት ኣምላኽ ምዃኑ ንኸርኢ ዝዛረብ ዘሎ ብዘይ ኣምላኽ ተጓዒዞም እዮም ደቂ ኤሊ ብዘይ ኣምላኽ ተጓዒዚ ህዝቢ ግን ኣብ ብኽያት ኣብ ኩሉ ዓይነት ድኽመት እዮም ኣትዮም ብተፃረርቶም ተዳኺሞም ተሸኒፎም ምህዳም ጥራይ ነይሩ ንድሕሪት ምምላስ ጥራይ ነይሩ ምስጢር ናይ ብሉጽ ጉዕዞ ኸመኒ እግዚአብሔር ምስጢር ናይ ዘለኻዮ መኒ እግዚአብሔር እዚ ኣብ ዝኾነ ይኹን ዘይላወጥ ምስጢር ናትና እዩ ጸልማት ዘይፈልጡ ምስጢርካ እንድሕር ኣጥፊእኻ ጠፊእካ ምስጢርና ኣምላኽ እዩ በጣም ዘለኹም ብሎ ምስጢርካ ኣይተጥፍእ በልዎ ምስጢርካ ኣምላኽ እዩ በልዎ ምስጢር ዓወትካ ኣምላኽ እዩ ምስጢር ዘለኻዮ ሰዓት ኣምላኽ እዩ ጸልማት እዚ ኣይ ዘይፈልጣ ምስጢርካ ሸለል ክትምስል ኣይካ ግን ሽዑ ይስዕረካ ምክንያቱ ምስጢርካ እንታይ ትገብሮ ኣለኻ ክእለትካ ገለ ተጌርካዮ እንታይ ክትከውን ኢኻ ማለት እዩ ሸዓኽ ሸኪዕ ኢኻ ማለት እዩ እስራኤላውያን ኣብ ኩሉ ውድቀት ክኣቱ ከለዉ ምስጢሮም ክቕይሩ ከለዉ እዩ እቲ ናቶም ዘለዎም ሚስቲካል ዝኾነ ዝምድና ምስ ኣምላኽ ንሱ እቲ ምስጢር ማለት ናይ ብሉጽ ጉዕዞኻ ምስጢር እግዚኣብሔር እዩ ተሳልሳይ ብሐዋርያ ጳውሎስ ኣብ ምዕራፍ ኤፌሶን 1 ንሪኦ ኣብ ጉዕዞ ብክርስቶስ ተቐመጠልና ምርኣይ ማለት እዩ ተሳልሳይ ኣብ ሓድሽ ኪዳን ብክልተ ነቢያት ኣብ ብሉይ ኪዳን ርኢና ኣብ ሓድሽ ኪዳን ከዓ ንማሕበር ኣምላኽ ወይ ንህዝቢ ኣምላኽ ሓደ ምስጢር ተዋሂቡ ኣሎ ብክርስቶስ ኣባኻ ዝተቐመጠ እንታይ ምግባር ምርኣይ ብክርስቶስ ኣባኻ ተቐመጠ ምርኣይ ነቲ ብክርስቶስ ኣባኻ ተቐመጠ ዘይትርእዮ ተኾይንካ ምስ ምስጢርካ ምስ ጸጋኻ ምስ ሓይልኻ ኣብ ኩሉ ቦታ ብሉጽ ጉዕዞ ኣይ ክትጓዓዝን ኢኻ ተርእኻዮ ግን ክትጓዓዝ ኢኻ ማለት ስለዚ እታ ኣብ ውሽጥኻ ዘሎ ብሉጽ ጉዕዞ ኤፌሶን ምዕራፍ 1 ካብ 15 ተንቢብናዮ ሰለስተ ወሰንቲ ቃላት ወሰንቲ ነጥብታት ግዝኣት ወይ ድማ ዳይሜንሽን ተዛሪቡሎ እታ ቀዳመይቲ ተዛረባ ካብ 15 ክሳብ 21 ኣንብቦ ኣነ ግን ሳማሪ ገይረየን ስለ ዘለኹ ከንብበነ ተቀዳመይቲ ግዝኣት ተስፋ ጽውዑ እንታይ ምዃኑ ክትፈልጡ ዝብል ጳውሎስ ኣምላኽ መንፈስ ጥበብን ምግላጽ ምእንቲ ክበኩም ጽል ኣለኹ ዕንት ልብነኹም በሪሁ ይብል እንታይ ተስፋ ጽውዑ እንታይ ምዃኑ ክትፈልጡ ተስፋ ጽውዑ እንታይ ምዃኑ ክትፈልጡ ማለት እንታይ ማለት እዩ ኣምላኽ ኣባይን ኣባኹምን ዘቐመጦ ዕላማን መጻእን ምፍላጥ ማለት እዩ ተስፋ ጽውዓ ናይ ኣምላኽ ኣብ ህይወትካ ማለት እግዚአብሔር ኣባኻ ዘቐመጦ ዕላማን መጻእን ዘይምፍላጥ እዚ ዳይሜንሽን እዚ ክትኣትዎ ኣለካ እግዚአብሔር ኣባኻ እንታይ ዝገበሮ ኣባኻ ዘቐመጦ ዕላማን መጻእን ምፍላጥ ማለት እዩ ተስፋ ጽውዑ እንታይ ምዃኑ ክትፈልጡ እጽል ኣለኹ እንቲ ልበንኹም በሪሁ ክትርእይዎ እዩ ዝብል ዘሎ ኢየሱስ ከም ኢየሱስ ኣባይ እግዚአብሔር ብክርስቶስ ኣባይ ዘቐመጦ ናይ መጻኢ ዕላማ ናይ ኣምላኽ ኣባይ ዘቐመጦ በኣይ ክግለጽ ዝደለዮ እንታይ ክገብሮ ኣለኒ ክርእዮ ኣለኒ ምክንያቱ ሓደ ግዝኣት እዩ ካብዚ ግዝኣት እዚ ተወፂኻ ተስፋ መጻኢ ናበይ እዩ ናበይኻ ክትከይድ ስለዚ ወሳኒ ግዝኣት እዩ ወሳኒ ዳይሜንሽን እዩ እዚ ዳይሜንሽን እዚ ክትኣትዎ ኣለካ ኣምላኽ ብክርስቶስ ኣባኻ ዘቐመጦ ዕላማን መጻኢን ኣብታ ኣካል ማለት እዩ ኣብታ መንግስቱ ማለት እዩ እዚ ተቀዳማይ ግዝኣት ኣብ ጉዕዞ ብሉጽ ጉዕዞ ክትኣቱ ተኾይንካ እቲ ካልኣይ ሃብቲ ርስቲ ክብሩ እንታይ ምዃኑ ክትፈልጥ ሃብቲ ርስቲ ክብሩ እንታይ ምዃኑ ክትፈልጡ ይብል ኣለባ ምክንያቱ ድሮ ብክርስቶስ ኣባኻ ተቐመጠ እዩ እዚ ሃብቲ ርስቲ ክብሩ እንታይ ማለት እዩ መንነትን ዌልዝ ዝብሎ ብእንግሊዝ ጸጋ ወይ በረኸት ማለት እዩ ኣብ ብክርስቶስ ዘለካ መንነትን ጸጋ በረኸት ሃብቲ እዚ ክትሪኦ ኣለካ ማካቶ ሳካታላ ባንዳ ሎማ አንተ ሃብቲ ርስቲ ክብርኹም ክትሪእዎ ኢኹም
እቲ ብክርስቶስ ዘለካ መንነት እቲ ብክርስቶስ ዘለካ ጸጋ እቲ ብክርስቶስ ዘለካ በረኸት እቲ ብክርስቶስ ዘለካ ሃብቲ ለማዓንቲ ክትርእይዎ ኢኹም እዚ እንድሕር ኢኹም ክትጓዓዙ ኢኹም ሰብ ተዘይርኢ ይጓዓዝ ዲ ደንበርበሪ ዝብል ተዘይርኡ ደንበርበሪ ዝብል ስለዚ ክሪኦ ኣለዎ ምርኣይ ማለት በቲ እንት ልቦናኻ ኣምላኽ ዘቐመጦ ምርኣይ ማለት እዩ ጎይታ ይባረኽ እዚ ዳይሜንሽን እውን ክትኣትው ኣለኩም እዩ ዝብል ዘሎ ጳውሎስ እቲ ሃብቲ ርስቲ ክብሩ ንዓኻ እንታይ ኮይኑ ኣሎ ረኣዮ እተው በዚ ዳይሜንሽን ድሕር ኣቲኻ ኣብ ጉዕዞኻ ዓብይ ቦታ ተኣቱ ኣለኻ ማለት እዩ ብሉፅ ጉዕዞኻ እንታይ ክትገብር ኢኻ ክትጓዓዝ ኢኻ ሳልሳይ ዳይሜንሽን ድማ ሕልፊ ዘለዎ ዓብይ ሓይሊ ሕልፊ ዘለዎ ዓብይ ሓይሊ እንታይ ክትገብሩ ምእንቲ ክትፈልጡ እቲ ሕልፊ ዘለዎ ዓብይ ሓይሊ ኣብ ኤፌሶን ኣቐሚጥዎ ዘሎ እንታይ እዩ እቲ ስልጣንን ዓቕምን ማለት እዩ እቲ ብግሪክ ዱናሚን ወዘሎ እንታይ እቲ ሓይሊ ኣብኡ ዘሎ ስልጣንን ዓቕምን ኣባናት ተቐመጠ እንታይ ምግባር ምርኣይ እዚ እንድሕር ዘይርኢኻ ክትጓዓዝ ኣይትኽእልን ኢኻ ምክንያቱ ስልጣንን ዓቕምን ኣይረኣኻ ኢና ባኻ ዘሎ ስለዚ በዚ ቦታ እዚ ምስ ኣተኻ ስልጣንን ዓቕምን ናይ ብክርስቶስ ተቐመጠልካ ርኢኻዮ ማለት ኣብ ብሉፅ ጉዕዞ ንኸይተኣቱ ዝኽልክለካ የለን ተስፋ ፅውዑ ርኢኻ ኣለኻ ሃብቲ ርስቲ ክብሩ ርኢኻ ኣለኻ እቲ ማዕለያ ዘይብሉ ሕልፊ ዘለዎ ሓይሊ ኣምላኽ ኣባኻ ርኢኻ ኣለኻ ካብ ብሉፅ ጉዕዞ ዝኽልክለካ መን ዝኽልክለካ የለን እስኪ ዝኽልክለኒ የለን በሎ ካብ ብሉፅ ጉዕዞ ምጓዓዝ ዝኽልክለኒ የለን በሎ ዝኽልክለኒ የለን በሎ ጎይታ ይባረኽ ስለዚ ነዚ እዩ ነቲ ኩሉ ግዜ ናበይና ተመሊስና ኣብ ብሉይ ኪዳን ኣብ ነቢ ሳሙኤል ተሪኢኹሞ ቴኩራሲ ማለት ትኽክልቲ ዲቫይን እዩ ዝመርሕ ነይሩ ስለዚ ኣብ ዲቫይን ናይ ኣምላኽ ቀዳማይ ኮይኑ ዝመርሓሉ ቦታ እዩ ድሕሪኡ ከምዚ ኣብ ዙርያኹም ዘሎ ቀልጢፎም ማለት እዩ ኣብ ዘዳግም 17 ኣሎ ንጉስ ከም ዘንግሰሎም እግዚአብሔር ቃል ኣትዩ ነይሩ ግን ቀልጢፎም ደቂ እስራኤል እንታይ ኢሉ ማለት እዩ በቃ ደቂ ሳሙኤል ተስፋ ምስ ቀረጹ ንጉስ ግበረልና ኢሎሞ ስለዚ ካብቲ ናይ ኣምላኽ ዝነገሶም ህዝቢ ናበይ ወፂኦም ናብ ሰብ ዝመረጾስ ንጉስ ወፂኦም ማለት እዩ ካብ ቴዎክራሲ ማለት ካብ ኣምላኽ ዝመርሖ መንግስቲ ወፂኦም ማለት ስለዚ ሓድሽ ኪዳን ናመይ ይመልስና ታ ሳሙኤል ብኸፊል ዘገልገለ ኣገልግሎት ኣብ ዮሐንስ ወን ኢየሱስ ክርስቶስ ተዛረባ ዘረባ ማለት እዩ ብዘይ ኣቦይ ሓንቲ ክግብር ኣይክልን ኢሉ እንታይ ማለት እዩ ኣምላኽን መንግስቱ ኣብ ሓድሽ ኪዳን ዝመርሕ ቴዎክራሲ ሓድሽ ኪዳን መለኮት ዝመርሕ መንፈስ ቅዱስ ዝመርሕ ካብ ኣምላኽ ተፈልይኻ ኣይትምራሕን ኢኻ ብሓድሽ ኪዳን እንድሕር ካብ ኣምላኽ ተፈልይኻ ተመሪሕካ ወይ መሪሕካ ወፂኻ ኣለኻ ሰማይ ምስኻ ክሰርሕ ግዴታ የብሉን ቴዎክራሲ ሓድሽ ኪዳን ኣምላኽ ዝመርሕ መንፈስ ቅዱስ ዝመርሕ ናብዚ ናኣቲና ኣብ ብሉይ ኪዳን ብውሕድ ሳሙኤል ኣተግቢርዋ እዩ ኣነ ኸይመርሖም እንታይ ዝገበሩ እዩ ንዓኻ ይኮነ ንሪኦም ኣነ ኸይመርሖም እዮም ንዕቖም ኢሉ ስለዚ ኣምላኽ ክመርሓና ሕጂ ብወዱ እንታይ ገይሩ ኣሎ ኣባና መንግስቱ ኣቐሚጡ ኣሎ ንሕና ሕጂ ኣምላኽ ዝመርሓና ህዝቢ ኢና እግዚአብሔር ይባረኽ እስከ ኣምላኽ ዝመርሓን በሎ መንፈስ ቅዱስ ዝመርሓን በሎ ጎይታ ዝመርሓን በሎ ስለዚ ዛስዋይ ናይ ደቂ ኣምላኽ ተራ ጉዕዞ ኣይኮነን ብሉፅ ጉዕዞ እዩ ተራ ጉዕዞ ኣይኮነን ንምንታይ ኣምላኽ ዝመርሖ ጉዕዞ ስለ ዝኾነ ርዳእኩም ኣሎ ትንቃሳቀስዎ ዘለኹም ንስኹም ትንቃሳቀሱ ከም ዘለኹም ዝርዳእኩም እንድሕር ሃልዩ ወስተጂ ትኸስር ኣለኻ ትምስጢር ጉዕዞኻ ኢየሱስ ኮሎ ብሉፅ ጉዕዞ ትጓዓዝ ከም ዘለኻ ሰይጣን ኣብ ነፍስኻ ወይ ሓሳብ ኣብ ሓሳብካ ሒዙ እንታገብሪ ማለት እዩ ነቲ ብሉፅ ጉዕዞኻ ከም ዘይትጓዓዝ ገይሩ ክርኤካ ማለት እዩ ግን ንሕና ኣብዚ ሰዓት እዚ ትዝበለፀ ህዝቢ ኢና ትዝበለፀ ክጓዓዝ ዝኽእል ህዝብኻ ህዝቢ ኣምላኽ ጥራይ ብሉፅ ጉዕዞ ክጓዓዝ ዝኽእል ጥራይ መን እዩ ህዝቢ ኣምላኽ ጥራይ እስኪ ዝኣመነ ኣሜን ይበል ዝኣመነ ኣሜን ይበል ሎሚ ብሉፅ ጉዕዞ ክትጓዓዝ ኢኻ ብሉፅ ጉዕዞ ክትጓዓዝ ኢኺ ብሉፅ ጉዕዞ ክትጓዓዝ ኢኻ እስኪ ዝኣመነ ኣሜን ይበል ዝኣመነ ኣሜን ይበል
بلوز قعزو بلو كابزل لهم حاف كتب لهم هاللويا لومي بلو እግዚአብሔር ትጎይታ በሉ ኃይለይ በሉ እግዚአብሔር ትጎይታ በሉ ኃይለይ በሉ እስኪ እግዚአብሔር ትጎይታ በሉ ኃይለይ በሉ ብሉጽ ጉዕዞ ጓዓዜ በሉ ራካቶ ሳካታላ ባአቶ ጂዳ ባንዳ ኤላ ፓንታ ሲካታላ ባሃታ ጂዳ ለማ አንተ ብሉጽ ጉዕዞ ትጓዓዜ ይኹ ብሉጽ ጉዕዞ ትጓዓዜ ይኻ ብሉጽ ጉዕዞ ትጓዓዜ ይኻ ብሉጽ ጉዕዞ ትጓዓዜ ይኻ ብሉጽ ጉዕዞ ትጓዓዜ ይኻ ማእከል ጉዕዞኻ አምላኽ ማእከል ጉዕዞኻ አምላኽ ማእከል ስራሕካ አምላኽ ማእከል አገልግሎትካ አምላኽ እስከ ዛመን አሜን ይበል ዛመን አሜን ይበል ሊካቶ ክሬዲት ዝወስድ የለን ክሬዲት ዝወስድ የለን ማለት ኩሉ አምላኽ ማለት ተጀመረኒ አምላኽ ዘወደእነኻ አምላኽ አሜን እስከሆን በለወነታ አሁን ደለ እስከ ለማ አንተ አምላኽ ከጀመረካ ይበሉ ዘፈጽመካ አምላኽ ይበሉ አማኸል ክሬዲት ዝወስድ የለን በሉ እቲ አምላኽና በሉ አማኸልና ይበሉ እቲ ናይ ይሁዳ አንበሳ በሉ አማኸልና ይበሉ አማኸል ስራሕና አማኸል ጉስነትና አማኸል ሐደርና አማኸል ቤትና እግዚአብሔር ኃያል ይበሉ እግዚአብሔር ኃያል ይበሉ ኢየሱስ ኃያል ይበሉ ኦና ማማሲና ሊፓካቶ ሳካ እግዚአብሔር ከምዚህ ብላለሁ ለማዓት ዘይተራየኩም ክራየኩም በረኸትኩም ክራየኩም ፍረኹም ክራየኩም እጋርኩም ክትፈተዩ መፍጣን ክኸውን በረኸትካ ክራየካይ ኃይልኻ ክራየካይ ቅባትካ ክራየካይ ጸጋኻ ክራየካይ በረኸትካ ክራየካይ ዛመን አሜን ይበ ዛመን አሜን ይበ ኦ ሻካታላ ባአታ ዲላ ባንዳ ሪካቶ ሳካታላ ባንዳ ሎሚ አጋር ክፍታሂዮ መፍጣን ክኸውንዮ መፍጣን ክኸውንዮ ናይ ፍጥነት ግዛት ክታአትይኻ ናይ መፍጣን ግዛት ክታአትይኻ ዛመን አሜን ይበ ዛመን አሜን ይበ ሊካቶ ካታባባባባባባባ ሪፓፓፓፓፓፓፓፓ ጸልይ ብልሳናት ለማዓንቴ እግዚአብሔር ብሉጽ ጉዕዞ ዘጓዓዞም ሰባት አለው ሎሞ ክትሰይ ይኹ ብሉጽ ጉዕዞ ክትጓዓዝ ኢኻ ኣብ ስራሕካ ክትጓዓዝ ኢኻ ኣብ ቤትካ ክትጓዓዝ ኢኻ ኣብ ኣገልግሎትካ ክትጓዓዝ ኢኻ ሎሚ ዝሓዝካዮ ክትጓዓዝ እዩ ዝሓዝካዮ ክትጓዓዝ እዩ ዝሓዝካዮ ክትጓዓዝ እዩ ዛመን አሜን ይበል አሜን ነጣኹም ከም በሎ ዝሓዝካዮ ክትጓዓዝ ይባልዮ ዝተዛረብካዮ ክትጓዓዝ እዩ ዝተከፍካዮ ክትጓዓዝ እዩ አምላኽ ምሳኻዮ ኢየሱስ ምሳኻዮ እግዚአብሔር አማኸልና ኣሎ ኣይትናወጽ በልዎ እግዚአብሔር በልዎ ኃያል ይበልዎ ጎይታኹም ይብለኒ ኣሎ ሃሌሉያ ሎማ አንተ ዝተዛረብካዮ ክትጓዓዝ እዩ ከተውፅኦ ከለኻ መንፈስ ቅዱስ ጥራይ ተጸበ ከተውፅኦ ኢኻ ክትጓዓዝ እዩ እግዚአብሔር በለ ኮነ ይበል እግዚአብሔር ክዛረብ ከሎ ክኸውን እዩ እግዚአብሔር ምስተዛረበ ይቀወም እግዚአብሔር ይዛረብ ይቀወም ለማዓት ክቀወም እዩ ቃል ዝወፀ ክቀወም እዩ ኣብ ቤትካ ክቀወም እዩ ኣብ ሓደርካ ክቀወም እዩ ኣብ ጉዳይካ ክቀወም እዩ አምላኽ ምስተዛረበ ለማዓት ክፍጽሞ እዩ ዛመን አሜን ይበል ዛመን አሜን ይበል ጎይታኹም ይብላሉ ለማዓት እግዚአብሔር ዝተዛረቦ ዝፍጸመሉ መዓልቲ እዩ ዝቆመሉ መዓልቲ እዩ ዝኽፈተሉ መዓልቲ እዩ ዛመን አሜን ይበል ሊካፓፓፓፓፓፓ ኤላቫንታ ሲካታ ሃሌሉያ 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 ራፓፓፓካታ ሳካቶላ ባሃታ ዲላ ባንዳ ኤላ ፓካቶ ሳካታላ ባንዳ የዳውኩም ሐፋ ብላ ሃሌሉያ ለማዓት እግዚአብሔር ዛረበካ ለማዓት ዝጓዓዝ ሰብ ኣሎ ክትጓዓዝ ኢኻ ኃይለ አምላኽ ክመጽእ እዩ ናይ መንፈስ ቅዱስ ኃይሊ ሪፓፓፓፓፓፓ ሎሚ ክትጓዓዝ ኢኻ ሪካቶ ሳካታባ ሳት መንፈስ ቅዱስ ራፓፓፓፓፓፓ
ሪካቶ ሳካታላ ባንዳ ኤላ ፓፓፓፓፓፓፓፓ ጸልይ ብለሳላ ሐምሽ ወዲያው ጸልይ ብለሳላ ሪፓፓፓፓፓፓ ራፓፓፓፓፓፓ ሻፓፓፓፓፓፓ ሪፓፓፓፓፓ ለመጓዓዝ ከኸወለ ወደ አምላክ ማህላለሁ እግዚአብሔር ምሳናይ ጋርካ ኸሚራብ ከኸወለ ጋርካ ኸሚራብ አበረኽት ቦታ ህግዛካይ አበረኽት ቦታ ኸውመካይ ለማት በረኽ ቦታ ኸውመካይ ዛአብና አሜን ይበል ዛአብና አሜን ይበል ጎይታ ከም ዝብለንለው መጓዓዝ ክኸውን እዩ ደው ዝበለ ይዝርኢ ጎይታ ድማ ከጓዓዘኪ ይርኢ ኣለኹ ሎሚ ክቕየር እዩ ሪካ ፓካቱ ዘማንታ ሲካታ ሻፓፓፓፓፓ ናይ መንፈስ ቅዱስ ኃይል ትቀበል መጓዓዝ ይኹን ጉዕዞ ዓገት ዘበለ ደው ዘብል ዘበለ ሎሚ እግዚአብሔር እጋራ ኸሚራብ ይኹን መፍጣን ይኹን ሳት መፍጣን ይኹን መኽፋት ይኹን ጎይታ ኸፍጥነይ ሎሚ ዝተኸፍተሎ ናይ መፍጣን መዓልቲ እዩ ሎሚ ክትጓዓዝ ኢኺ እስኪ ዛኣመን አሜን ይበል ሎሚ ናይ ጉዕዞ መዓልቲ ይበሉ ሓድሽ ነገር ኣሎ በሉ ናይ መጓዓዝ መዓልቲ እዩ ሳት መንፈስ ቅዱስ ሳት ሪፓፓፓፓፓፓፓ መንፈስ ቅዱስ ኣብ ህይወተ መጓዓዝ ይኹን ራፓፓፓፓፓ ሻካታላ ባንዳ ኤላ ባንታ ሳት መንፈስ ቅዱስ ሎሚ መጓዓዝ ኣሎ በሉ ብሉጽ መጓዓዝ ኣሎ ሪካታካታ ሰማያዊ ሃና ሻካታላ ባአቶች ሪካቶ ሳካታላ ባንዳ ሎሚ ኣብ ህይወት ክትጅምር ጉዕዞ ኣሎ ናይ መንፈስ ቅዱስ ጉዕዞ ሪካ ፓካታካታካታ ራፓፓፓፓፓፓ ኣብ ቤታ መጓዓዝ ይኹን ኣብ ሓዳራ መጓዓዝ ይኹን ኣብ ኩሉ እግዚአብሔር ለማዓንቲ ብስም ኢየሱስ መኽፋት ይኹን መፍጣን ይኹን ሻካቱ ለባጋቶ ጂሰስ የዳኩም ሓፋብሎ ለማዓንቲ መጓዓዝ ኣሎ በሉ ሓድሽ ጉዕዞ ኣሎ በሉ ራፓፓፓፓ ሻካታላ ባንዳ ሺካታላ ባንዳ ኤላ ፓካቶ ሳካታላ ባንዳ ሪፓካታካታ ሪፓፓፓፓፓ ኤላ ባንታ ንቕድሚት ኣውፅኦ ኤካቶ ክልቴን ቤት ምስ ኤላ ባንታ ሎሚ ጉዕዞ ኣሎ በሉ እስኪ ክትጓዓዝ ኢኻ በለዋ ሓድሽ ነገር ኣሎ ራፓፓፓፓፓፓ ሻፓፓፓፓፓ ሪፓፓፓፓፓ ለማዓንቲ መጓዓዝ ክኽፈት እዩ መጓዓዝ ክኸውን እዩ ሪፓካታ ሪካታካታላ ባንዳ ሪፓፓፓፓ የመናይልኩም ሓፋብሎ ሎሚ ይበሉ እግዚአብሔር ትጎይታ በሉ ኃይለ ይበሉ ንእግረ ይበሉ ከምና ኢራ በሉ ክገብረን ይበሉ ኣብ በሪኽ ቦታ በሉ ከቆመኒ ይበሉ ሪካታፓካታ ባንዳ ራፓካታካታላ ባንዳ ኤላ ፓንታ ሲካታ ሻፓፓፓፓፓ ሎሚ ጉዕዞኻ ክፈጥን እዩ መንፈሳውን በረኸትን ሃሌሉያ እግዚአብሔር ከምታ ኣብ ላዕሊ ኣብ ምድሪ ከጓዕዘካ ሳት ይከፈት ጉዕዙ ይፍጠር ሳት ሪካታካታ ይከፈት ሎሚ ዝተዓጽኦ ማዕፀ ይርኤል ከለኹ እግዚአብሔር ክኸፍቶ እዩ መለከታዊ መኽፋት ክኸውን እዩ በኢየሱስ ስም ይከፈት ሳት ሪካቶ ሳካታካታካታ ሪፓፓፓፓፓ ፓርቲ ይሆን ኃይል ኣብ ልዕላ ሳት ፋየር እግዚአብሔር ኃይል ካብ እግራ ስጋዕ ጨጉር ርእሳ ሳት ኃይል ይሕለፍ ካብ እግራ ስጋዕ ጨጉር ርእሳ ወራ ፓፓፓፓፓፓ
ሳት ሳት ኣብ ህይወታ مقعز يخور جوزب بالحيل تسلمات يفرسله يفرسله حيل تسلمات يفرسله ودا بيسوس لا هيوته تقعز بحيله لا اغزابير حيله بهيوته رافا فا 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 نباي تمتي